تنسي أبدي بوتو ألو إذا ectopic pregnancy نبلا مالتيو كمو تنسى أنت حيس كنون كنسدو لنا دبلو خنس لمن هايو لو ما أنت بتعبو خن زاربينا كمي يعلكم حواتي تمتنا نغزل حجت أنسي كمي جري تحاس كنا بالكورونا بوشتس أنت هايو دخون دلو كذكركم كأن حجتها زاري بلانيرا كين راقب كلنا أبزي إذا فيجينا نبلو مالتي ترح من عقوال نبلو أو مسترخبكا تفرودي شعو باللعلي بزي أف مهتن جيرو نلعلي خيدو شعو انتهي يقبر إذا تبو إذا قلت تبو تري ورد لهم أبزي مالتيو إذا إن بيج أنا جربت لها تانقعه كابزي أتوزع كابزي بيجا أوفر يدبل له تري ورد لهم كاب أوزع أبي تتسأل تا فرودي أب تبو تتسأل مالتيو شعو إتي فرودي كيدو يرخبانا تانقعه مسترخب شعو كونسبشن نبلو مالت كونسبشن مالت تنسي تتحيزو حجي ناي نورمال بريغنانسي انت هوينو اتي تنسي ابزي ولا شح جزي انت تفتره اتي مندق ناي مهتن نبلو مش excuse me اندارو غودي خيد الى نيره حجي كومورو جيدوس لزلو تنقعوحو كابز تبو نابز تحتي نابزي فرود مش كيدو نتنقعوها بتاعتو بوي رخبا شعو مسترخبة بحنساب يورد مالتي نابزي ما هتسأل نابزي يوترس مالتي حجينا نورمال كريكم أبزي أبزي تبو تترقيبون يرو فرودين تنقعوهن أبزي إذا تبو تنيرو ماتي إذا بيجانا غير حجيب زي رايوة ماتي شعو أبتي يوترس كوف بالمالتي إذا بيجانا غير أبزي أتريوا لهم شعو إتتنسي أبز خوينو እንዳገጅፈ ሽዑ ቆልዓ ኣብቲ ማህፀን ኣለዉ ንብል ማለት እዩ ሕጂ ኣብ ኤክቶፒክ ፕሬግናንሲ እንታይ ይኸውን ኣሎ ሕጂ ኣብ ኤክቶፒክ ፕሬግናንሲ ክንሪኦ ከለና እቲ ፍራወዲ ብታሕቲ መፅዩ ንላዕሊ ከይዱ ኣብ ታሕቲ ቦ ይረኽባ ነታ እንቋቑሖ ማለት እዩ ፀንዚ ተታሒዙ ሽዑ ግን ኣከንዲ እቲ እንቋቑሖ ንታሕቲ ናብቲ ማህፀን ድመፅእ ኣብዚ ማለት እዩ ኣብቲ ትቦ ይተርፍ ሕጂ እቲ ቆልዓ ክዓቢ ኣይክእልኒ ምክንያቱ ንእሽተይ ትቦ እዩ እንዳዓበየ ከይተኸይዱ ትቦ ክጭደድ እዩ ድበዝሕ ግዜ ከዓ ፀንሲ ክቕፅል ኣይክእልኒ ምክንያቱ እቲ ቆልዓ ደድልዮ ነገራት ስለ ዘይረክብ ደሎ ሓንሳብ ብዙሕ ኣይኮነን ከምዚ ሓቅታይሽ ኣብቲ ናይ ኣፍ ማህፀን ጋ ኮፍ ይብል ማለት እዩ ድበዝሕ ግዜ እቲ ፀንሲ ወይ ባዕሉ ከይድ ከምዚ ቅርፀት ገለ ተገይርልካ ኢኻ ትፈልጦ ነዚ ከመን ሓቅታይሽ ድበዝሕ ግዜ ግን ከምዚ ዓይነት ኣብቲ ትቦ ጠው ይብል ማለት እዩ ሕጂ ብኸመይ ክመፀና ክእል እዚ ከምዚ ዓይነት ጥንሲ ኦፍ ኮርስ ቅድሚ ሕጂ ከምዚ ዓይነት ጥንሲ እዚ ኤክቶፒክ ፕሬግናንሲ ድበሃል ተነይርክን ንኸምኡ ንክድገም ዕድል ኣሎ ናይ ግድን ኣይኮነን ዕድል ግን ኣሎ ሕጂ ብኸመይ ኢና ብከምዚ ጥንሲ ሒዝክን ተነይርክን ከምዚ ዓይነት ባ ultrasound ቀልጢፍክን ግበራ ጥንሲ ምስ ሓስክን ንብለክን ምእንታን ቀልጢፍና ክንፈልጦ ከምኡ ዓይነት ጥንሲ ከይከውን ድሕሪኡ ድመፅእ ደሎ ካልኣይ እውን ዝኾነ ኢንፌክሽን ኣብቲ ናይ pelvic infection ማለት እቲ ቦታ ናይቲ ማህፀን ደለዎ ምሻሎ ናይ ከምኡ ኢንፌክሽን ከይህሉ እውን ተመርመራ ኩሉ ግዜ ሎ ማለት ኣይኮነን ግን ከምኡ ዓይነት ኢንፌክሽን ተለካ ናይ ኤክቶፒክ ፕሬግናንሲ ከመፅእ ክእል እዩ ብኸመይ ኢና ጥንሲ ተለክን እዚ ናይ UTI ዝኾነ ካልእ ዓይነት እዚ bacterial vaginosis ገለ ከምኡ ከይህልወክን ተመርመራ ንብለክን ከምዚ ከይህሉ እንተላ እዩ እዚ scar tissue ንብሎ scar tissue ማለት ዝኾነ ቁስሊ ብውሽጢ ምስ ሓወ ድፍጠር ነገር ኣሎ ከምዚ adhesion ንብሎ እቲ ቁስሊሲ ኣብ ልዕሊ ሓደ ኮፍ ብመይሱ ኮፍ ብል ሕጂ ከምኡ ዓይነት እንተሎ እንታይ ይገብረሎ ማለት እዩ ነቲ ትቦ ከም ድፀብብ ይገብረሎ ሕጂ ወላ ክሓልፍ እንተደልየ ኣይሓልፍኒ ሽዑ ኣብኡ ኮፍ ብል ማለት እዩ ጥንሲ ምስ ተተሓዘ ሕጂ ናይ ከምዚ ኤንዶሜትሪዮሲስ ተለካ ወይ ዝኾነ ቁስሊ ወይ ዝኾነ ሰርጀሪ ጌርካ ትፈልጥ ትኾንካ ከምዚ ክኸውን ስለ ዝኽእል ምስ ዶክተር ክንውን ክትዛረባ ትኽእል እያ ሽጋራ ናይ ምስታይ እውን ኣብ ድበዝሕ ናይ እናትና ካልቸር ኣይሲ ብዙሕ ሽጋራ ኣይሰተንን ግን ከምኡ ትሰትያ እንትኾንክን ናይ ከምዚ ኤክቶፒክ ፕሬግናንሲ ንኸምኡ ክሕዝ ድኽእል ቻንስ ይልዕል ማለት እዩ
كمي جيركن تفلت خمس عينة تنسي انت لكن بالتعمي كمز كهردا أتوكلوا العينة دمس العينة مش شق دبلك عينة كرسي قد أتبع ناي كبدي كم تلكن مخا قلتي في الديكيد مش عارف حتى كم مش على الشق دبلك كمو جن ناقلين له كمز كهردا أتون دول خوين يدسمعني إند بلا محج سجا كندو عينة كأنزا أنت لكن كم هيكون مستكتر كنت زاربا دبزح جزي خا أكن بمولو دسمعك وي بيمن وي بتصقام يدسمعك حج تحاسيبكم أبي أبي ناي تبو دلوا بوتا يو دحمك دم يفسكات خوينو ولا طبطب ببلكات خوينو بهمين عبتنسي دم تاريخن هوسبيتال كلا نبلك مالتيو حجي الدم حنسب انت فسيسو خا ابزتاتك اتناي اب كبد خال حمد عاي دفسس دلو تدم ابزتاتك ون يحمكا حجهمو يقبرك انتلو ويكمو كمزناي شولدر تصقم تريبلكن صيلو تمتيكن كاب دينا برس تمتيكن كم هيكون ناب دكتوركن تزارب ናይ መወዳእታ ከም ዝድኻም ርእስኻ ፅሩሩ ብለካ ሓንሳብ ፈንተ ትወድቕ ምክንያቱ እቲ ደም ክፈስስ ተጀሚሩ ብውሽጢ እቲ ሲስተምና ከምዚ ሾክ ስለ ዝኸውን ከምኡ እውን ኣሎ ናይ መወዳእታ ከምዚ ዓይነት እንተለክን ከምቲ ድበልኩ እዚ ጥንሲ ክስደድ ጥራይ ዘለዎ ምክንያቱ እቲ ቫይቢሊቲ የብሉን ቫይቢሊቲ ማለት ስጋ መወዳእታ ክበፅሕ ስለ ዘይክእል ማለት ጥንሲ ሕጂ ቀልጢፎም እንተረኺቦሞ ብሜዲኬሽን ብድውጋ ወይ ብከኒና ሂቦም ነቲ ጥንሲ ከም ዝኸይድ ክገብሮ እዮም ብኸመይ ዝሰርሕ ነቲ ጥንሲ ከምደይ ዓቢ ይገብሮ ምክንያቱ ጥንሲ ዳዓበየ ተኸይዱ እቲ ቱቦ እንታይ ይድኸውን ደሎ እንዳተጨለለ ሽዑ ክፍታሕ ስለ ዝኽእል ኩሉ ነቲ ነፍስሃስ ነቲ ዋህዮታት ተፈጠሩ ደሎ ከምዚ ዳይጀስት ይገብሮ ማለት እዩ እቲ ነፍስኻ ሕጂ ብሜዲኬሽን ማለት እዩ እዚ ሓንሳብ ኣሎ ከዓ ብጣዕሚ ዓብዩ ወይ ከይፈለጥካዮ ብዙሕ ተገይሩ ብኦፕሬሽን እውን ከውፅዎ ይኽእሉ እዮም ሕጂ በዝሕ ግዜ ላፕሮስኮፒ ይበሃል እዚ ዝኾነ ከይጨረዱ ከምዚ ኪሆል ሰርጀሪ ይበሃል ኣሎ ብደገ ኮይኖም ንዕኡ ከም ድኸይድ ክገብሮ ይኽእሉ እዮም ሓንሳብ ግን ብጣዕሚ እቲ ጥንሲ ነታ ፀገም ክፈጥረላ ድኸውን እንተኮይኑ ነቲ ቱቦ እውን ከውፅዎ ይኽእሉ እዮም ሕጂ ከምዚ ተውፅኦሞ ክልተ ቱቦ ስለ ዘለና ወላ ሓንቲ ኣውፅኦሞ እቲ ካልኣይ ስለ ዘሎ በቲ ካልኣይ ጥንሲ ክትሕዝ ትኽእል ኢኻ እዚ ክብል ከለኹ ግን እቲ ፐርሰንቴጅ እቲ ክትሕዘሉ ትኽእል ዕድል ይትሕት ማለት እዩ ናይ ከምዚ ዓይነት ኮምፕሌክስ ኤክቶፒክ ፕሬግናንሲ እንትኾይኑ ማለት እዩ ቅድሚ ጥንሲ ምሓዝ መጀመርታ ኩሉ እቲ ሒዝክንኦ ነበርክን ጥንሲ ከይዱ ድዩ ዝኾነ ኮምፕሊኬሽን ከይህሉ ዝኾነ ኢንፌክሽን ከይህሉ ምስ ዶክተርክን ተዛሪብክን ሽዑ ፅቡቅ ኣሎ ሕጂ ጥንሲ ክትሕዛ ትኽእላ ኢኽን እንተኢሎምኽን ክትፍትና ትኽእላ ኢኽን ከምታ ኩሉ ግዜ ድብላ እቲ ንጥንሲ ንክትሕዝ ደድለካ ነገራት እዚ ፎሊክ ኣሲድ ነብስኻ ንምምላስ እዚ ፕሮቲን ዘለዎ ምግቢ ምብላዕ ባላንስ ዳየት እዚ በዓል ቫይታሚን በዓል ካርቦሃይድሬት ዘለዎ ምግቢ እንዳበላዕኻ ነብስኻ ትመልስ ማለት እዩ ከምዚ ዓይነት ነገር እውን ብጣዕሚ ደሸግር ትጭነቐሉ ነገር ስለ ዝኾነ እዚ ካውንስሊንግ ድበሃል ምስ ዶክተር ካብ ምዝራብ እንታይ እዩ እቲ ፋሚሊ ፕላኒንግ ድብሎ ኩሉ ግዜ መዓስ ጥንሲ ተሓዝኩ ይሓይሽ ዝኾነ ክወስዶ ደለኒ ነገራት ኣሎ ድልክን ምስ ዶክተራትክን ክትዛረባ ትኽእላ ኢኽን ኣብ መወዳእታኻ እታ ጥንሲስ ሒዘሎ ክብልክን ዝስማዓክን እንተሎ ናብ ዶክተር ክንከድክን ቅልጥፍ ኢልክን ኦልትራሳውንድ ትገብራ ምክንያቱ እቲ ጥንሲ ተታሒዙ ደሎስ ኣብቲ ዝግባእ ቦታ ድዩ ደሎ ወይስ ካልእ ኤክቶፒክ ፕሬግነንሲ ከይከውን ከምኡ ትገብራ ማለት እዩ ሕጂ ከምታ ድበልኳ ክደግማ ከምዚ ዓይነት ጥንሲ ሒዝክን ቅድሚ ሕጂ ማለት ክድገም እዩ ናይ ግድን ማለት ኣይኮነን እቲ ዕድል ኣሎ ናይ ቻንስ ነገር ስለ ዝኾነ ኮንትሮል ክትገብሮ ስለ ዘይትኽእል ማለት እዩ ከምኡ ካልኣይ ተደጊሙ ግን ምስ ዶክተራትን ክትዛረባ ትኽእላ ኢኽን እዚ IVF ድበሃል ኢንቪትሮ ፈርቲላይዜሽን ድበሃል ባዕሎም ኣበይ ከም ደኣትዩ ድገብሮ ክትዛረቦም ትኽእሉ ኢኹም እዚ ግን ካብ ሃገር ናብ ሃገር ስለ ዝፈላለ ገሊኡ ሎ እቲ ገቨርንመንት ዝኸፍለልካ ገሊኡ ሎ ባዕልካ ትኸፍሎ እንዳሽሙኻ ኣይኮነን ቀሊል ገንዘብ ኣይኮነን ግን ምስ ዶክተርክን እንዳተዛረብክን
كم زعينة انسقن حجي حسكين مالت تودي مالت أكونت نجار as always دخان حتى تلكن أبت كومنت صحافة لي بروح ليتي